ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሓሙስ 6 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ስነ ስርዓት ቀብሪ ኣመሓዳሪ ዞባ ማእከል ገዲም ተጋዳላይ ፍሳሂ ሃይለ ኣፍሮ ብልዑል ማዕርግ ተፈጺሙ። ኣብ ንኡስ ዞባ ሻምብቆ ዘራእቲ ኣብ ዘተኣማምን ደረጃ ከም ዝርከብ ተገሊጹ። ቤት ጽሕፈት ውሸባ ቡቕልን እንስሳን ኣብ ንኡስ ዞባ ተሰነይ ውጽኢታዊ ስራሕ ይዓምም ከም ዘሎ ተሓቢሩ። እስራኤልን ህንድን ወተሃደራዊ፣ ኢንዱስትሪያውን ቴክኖሎጂካውን ምትሕብባረን ንምድንፋዕ ስምምዕ ከቲመን። ፕሬዚደንት ፑቲን ሰበ ስልጣን ሃገሩ ፈተነታት ኒውክሌሳዊ ኣጽዋር ንምጅማር ዘኽእል እማመታት ከቕርቡ ትእዛዝ ሂቡ። ሰሜን ኮርያ ብጉዳይ ሳይበራዊ ገበናት ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ስነ ስርዓት ቀብሪ ብ4 ሕዳር ኣብ መበል 78 ዓመት ዕድሚኡ ብሕማም ዝተሰወአ ኣመሓዳሪ ዞባ ማእከል ገዲም ተጋዳላይ ፍሳሂ ሃይለ ኣፍሮ ሎሚ ብልዑል መዓርግ ተፈጺሙ። ዝተዳለወ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ስነ ስርዓት ቀብሪ ኣመሓዳሪ ዞባ ማእከል ገዲም ተጋዳላይ ፍሳሂ ሃይለ ኣፍሮ፣ ፕሬዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ከምኡ እውን ቤተሰቡን መቓልስቱን ኣብ ዝተረኽብሉ ብናይ ክብሪ ሰልፊ ተሰንዩ፣ ሎሚ 6 ሕዳር ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብልዑል መዓርግ ተፈጺሙ። ብዝሓደሮ ሕማም ብ4 ሕዳር ኣብ መበል 78 ዓመት ዕድሚኡ ዝተሰውአ ተጋዳላይ ፍሳሃየ ኣፍሮ፣ ካብ 78 ዓመት ዕምሪ ህይወቱ፣ እቲ 52 ዓመታት ኣብ ምምጻእ ናጽነት፣ ህንጸት ሃገርን ምኽባር ልኡላውነትን ዘሕለፈ ቃልሲ ህዝቢ ኤርትራ ካብ ዘፍረዮም ምዑታት እዩ። ካብ 1972 ክሳብ 1973 ኣባል ምስጢራዊ ውዳበ ጥሒሻ ኮይኑ ክነጥፍ ድሕሪ ምጽናሕ፣ ኣብ ወርሒ ሓምለ 1973 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ፍሳሃየ፣ ቅድሚ ናጽነት ኣብ ተዋጋኢ ሰራዊት፣ ክፍሊ ህዝባዊ ምምሕዳር ባዶ 6ን ክፍሊ ስለያን ጸጥታን፣ ድሕሪ ናጽነት ድማ ምኽትል ኣመሓዳሪ ኣውራጃ ከተማ ኣስመራ፣ ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ፣ ዋና ዳይሬክተር ክፍሊ ጉምሩክ፣ ዋና ዳይሬክተር ክፍሊ ሲቪል ኣቪዬሽን፣ ኣመሓዳሪ ዞባ ጋሽ ባርካን ኣመሓዳሪ ዞባ ማእከልን ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ኣብቲ ስነ ስርዓት ቀብሩ ብስም መንግስቲ ኤርትራ ክቡር ፕሬዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዲሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሚኒስትሪ ዞባዊ ምምሕዳራት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ብስም ምምሕዳር ዞባ ማእከል ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን፣ ብስም ስድራ ቤት ስዉእ ድማ ወዱ ጊደዎን ፍስሃየ ኣኽሊል ዕምባባ ኣንቢሮም። ስዉእ ፍስሃየ ሃይለ ኣፍሮ በዓል ሓዳርን ኣቦ ሰለስተ ውሉዳትን እዩ። ሚኒስትሪ ዞባዊ ምምሕዳራት ብመስዋእቲ ገዲም ተጋዳላይ ፍስሃየ ሃይለ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ኣብ ንኡስ ዞባ ሻምብቆ ኣብ ልዕሊ 22,000 ሄክታር ዝለምዐ ዘራእቲ ኣብ ዘተኣማምን ደረጃ ከም ዝርከብ ተገሊጹ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ኣብ ንኡስ ዞባ ሻምብቆ ኣብ ክራማት 2025 ዝተዘርአ ኣእካል ዝበዝሐ ክፋሉ ኣብ ዘተኣማምን ደረጃ በጺሑ ብምህላዉ፣ ሓረስቶት ኣብ ምእካብ ምህርትን ተረፍ ምህርትን ዕቱባት ክኾኑ መተሓሳሰቢ ቀሪቡ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታ ንኤሪና ኣብ ዝሃቦ ሓበሬታ፣ ዝናብ ደንጉዩ ኣብ ወርሒ ሓምለ እኳ እንተጀመረ፣ ሓረስቶት ብሰንኪ ምድንጓይ ዝናብን ካልእ ምኽንያታትን ከይተሰናኸሉ ብዘለዎም ሳላ ዝሓረሱ 92 ሚእታዊት ካብቲ ክሕረስ ዝተወጠነ ስፍሓት ከም እተሓርሰ ገሊጹ። ዝናብ ሎብዘበን ከምቲ ናይ ቅድም ዘይኮነ ድንጉይ ኢሉ እዩ ጀሚሩ። ኣብ ወርሒ ሓምለ ትበዝሕ ማይና ኣብ ወርሒ ሓምለ ጀሚሩ። ካብኡ ግን ወርሒ ሓምለ፣ ወርሒ ነሃሰ፣ መስከረም ደሓን ዝኾነ ዝናብ ነይርና ማለት እዩ። ምስ ናይ ዓም ከነናጥሮ ከለና እኳ ቁሩብ ውሕድ ድብል ተኾነ፣ ሎብዘበን ግን እኹል ዝናብ ነይርና። እቲ ዝለዓለ ኸኣ ክሳብ 753 ዝናብ ተመዝጊቡ ማለት እዩ። ናብዘን ሸውዓተ ነቑጣታት በበይነን ከለዋ፣ እቲ ግምጋም እውን ኩሉ ዳርጋ ጽቡቕ ሃሪምና ማለት እዩ እቲ ዝናብ። ካብቲ ዝተሓርሰ ኣስታት 16,000 ሄክታር መሸላ፣ ልዕሊ 4,700 ሄክታር ብልቱግ፣ ኣስታት 1,900 ሄክታር ስምስም፣ ዝተረፈ ድማ ዳጉሻ፣ ዕፉንን ጥረታትን ከም ዘጠቓልል ብምሕባር፣ መብዛሕትኡ ኣብ ደረጃ ምእካብ ከም ዝበጽሐ ሓቢሩ። ከም መደብ ሒዝና ዝነበርና 26,622 ክኸውን ከሎ፣ ካብዚ ኸኣ እቲ 26,400 ገለን ዝኸውን ዳርጋ እቲ 92 ሚእታዊት ሓሪሽና ማለት እዩ። ኣብዚ እቲ ዘራእቲ ብክልተ ዓይነት እዩ፣ ብዘበናውን ብባህላውን ማለት እዩ። እቲ ብገመል፣ ብብዕራይ፣ ብኣድጊ፣ እቲ ካብ እተን ትራክተራት መንግስትን ናይ ውልቅን ንብለን፣ እቲ 60 ሚእታዊት ብባህላዊ ክሕረስ ከሎ፣ እቲ 40 ሚእታዊት ከኣ ብትራክተራት እዩ። ማሸላ፣ ብልቱግ፣ ዳጉሻ፣ ዕፉን፣ ካብ ቅብኣ ከኣ ስምስም፣ ካብ ጥረታት ከኣ ኣደጉራ መሳሊ ብዝሒ እኳ እንተዘይኮነ ንዘርእ። ምስ መደባት ክረምታዊ ሕርሻ ተተሓሒዙ፣ ብ320 ሓረስቶት ዝተተግበረ መደብ ንኡስ ርቡሕ ቃጽዖ ሕርሻ እውን ኣተባባዒ ውጽኢት ከም ተረኽቦ ዝጠቐሰ ኣቶ ማእከለ፣ ተርእዮ ባልዓት ብኣግኡ ከም እተወገደ፣ ጥሪት እውን ምንጭታት ማይን ሳዕርን ተዋሒሱለን ከም ዘሎ ኣብሪሁ። ሕጂ ሓፈሻዊ ኣብዚ ናይ ሎብዘበን ክንርእዮ ከለና፣ ምህርትና ደሓን ዝኾነ እዩ ዘሎ። ደሓን ክኸውን እንተኾይኑ፣ ደሓን ዝኾነ እቶት ክንህብ ቅድሚ ገምጋም ኣለና። ደሓን በዚ ንርእዮ ዘለና ኸኣ ጽቡቕ እቶት ክንረክብ ኢና ንብል ኣለና። እዚ ክኸውን እንተኾይኑ ግን ሓረስቶትና ክገብርዎ ዝኽእሉ ኣለዎ። ኣብዚ ግዜ እዚ ተኣፋፊ ናይ ጸያቕ ማዕጺድ ክመጽእ ይኽእል እዩ፣ ናይ እንስሳ ባልዕ ክመጽእ እዩ፣ ናይ ሓዊ ጥንቃቐ ከድልየና እዩ። ኣብዚ ጥራይ እቲ ሓረስታይ ክትኩር ኣለዎ እምበር፣ ብዛዕባ ምህርቲ ን2026 ዝኸውን ውሑስ ዝኾነ ናይ መግቢ ነብስና ንምኽእለሉ በጺሕና ኣለና ማለት እዩ። ሓላፊ ኣሃዱ ቁጠባዊ ልምዓት ኣቶ ፍስሃ ገብረሚካኤል ብወገኑ፣ ስምስምን ብልቱግን ድሮ ይእክቡ ምህላዎም ብምሕባር፣ ሓረስቶት ዝኣኸለ ምህርቶም ተቐላጢፎም ክእክቡን ካብ ጥሪት ክከላኸሉን ኣዘኻኺሩ። ሓረስቶት ድማ ኣብ ምእካብ ምህርቲ ንጽጉማት ሓረስቶት ደገፍ ክግበረሎም ኣተሓሳሲቦም። ቤት ጽሕፈት ውሸባ ቦቕልን እንስሳን ኣብ ንኡስ ዞባ ተሰነይ ምስ ናይ ስራሕ መሻርኽቲ ብምትሕብባር ኣድማዒ ቁጽጽራዊ ንጥፈታት የሰላስል ከም ዘሎ ገሊጹ። እቲ ቀንዲ ተልእኾ ምቁጽጻር ድሕነት መግቢ እንስሳታትን ኣከባብን ስለ ዝኾነ፣ ብቕዓት ናይቶም ካብን ናብን ሃገር ዝኣትዉን ዝወጹን ቦቕልን እንስሳታትን ውጽኢቶምን ምርግጋጽ ዘጠቓልል ንጥፈታት ከም ዝካየድ ሓላፊ እቲ ቤት ጽሕፈት ኣቶ ዘርእሰናይ ጸጋይ ኣብሪሁ። ኣብ ሃገርና ጥሪት ብዝግበረለን ግቡእ ክንክንን ብዝወሃበን ስሩዕ ክታበትን ዘሰክፍ ሕማማት ከም ዘየጥቅዐን፣ ካብ ደገ ዝኣተዋ ጥሪት እውን ግቡእ ናይ ውሸባ መስርሕ ከም ዝኽተላ ዝሓበረ ክኢላ ውሸባ እንስሳ ዶክተር ኢብራሂም ሱሌማን ብወገኑ፣ ተኣታትዩ ዘሎ ዘመናዊ መመርመሪ መሳርሒታት ኣብ ኣሳልጦ ስራሕ ልዑል ኣስተዋጽኦ ከም ዘለዎ ኣረዲኡ። ክኢላ ውሸባ ቦቕሊ ኣቶ ተኽለ ኪዳነ ብወገኑ፣ እቲ ኣሃዱ ኣብ ቀመማት ሕርሻ፣ ድሕነት መግቢ፣ ውሸባ ቦቕልን ብቕዓት ዘርእን ዘተኮረ ቁጽጽራዊ ንጥፈታት ከም ዘካይድ፣ ኣብ ሕጋዊ ምልክታ ቁጽሪ 114/2006 ሰፊሩ ብዘሎ ድማ፣ 84 ቀመማት ሕርሻ ናይ እታው ፍቓድ ከም ዘለዎም ብምንጻር፣ ካብዚኦም ወጻኢ ብዘይሕጋዊ መንገዲ ዝኣቱ ቀመማት ኣሉታዊ ሳዕቤናት ስለ ዘለዎ፣ ነጋዶን ተገልገልትን ክሕየቡ ጸዊዑ። ኣብ ዝተኻየደ ቁጽጽራዊ ስራሕ፣ ብዘይሕጋዊ መንገዲ ዝኣተወ 8,797 ሊትሮ ፈሳሲ ጸረ ባልዕ፣ ኣስታት 60 ኩንታል ኬሚካላዊ ድኹዒ፣ 1,013 ኪሎ ግራም ደረቕ ጸረ ባልዕ፣ 489 ሊትሮ ፈሳሲ ድኹዒ፣ ከምኡውን 970 ሊትሮ ሕላገት ዘይብሎም ቀመማት ሕርሻ ከም ዝተታሕዙን ክውገኑ ተዳልዮም ከም ዘለዉን ኣፍሊጡ። ሓላፊ ቤት ጽሕፈት ውሸባ ብቑልን እንስሳን ኣብ ንኡስ ዞባ ተሰነይ ኣቶ ዘርእሰናይ ጸጋይ ኣብ መወዳእታ ንዝበለጸ ውጽኢታዊ ስራሕ ናይ ጸዓት ጠለባቶም ክማልኣሎም ተማሕጺኑ። ሕዱር ሕማም ዘለዎም ዜጋታት መድሃኒቶም ብግቡእ ክወስዱን ኣብ ቁጽጽር ቆጸሮኦም ናብ ሓኪም ክቐርቡን ኣብ ዞባ ደቡብ ፋርማሲስት ተስፎም በራኺ መኺሩ። ብደረጃ ዓለም ኣስታት 50 ሚእታዊት ዘይርትዓዊ ተጠቃምነት መድሃኒት ብሰንኪ ግቡእ ነጸርታ ከይገበርካ ምእዛዝ፣ ምዕዳልን ምጥቃምን ከም ዘጋጥም ብምጥቃስ፣ ሕዱር ሕማም ዘለዎም ዜጋታት መድሃኒቶም ብስሩዕን ከምቲ ዝተኣዘዘሎምን ክወስዱ፣ ከምኡውን ብጎኒ ካብ ፋርማሲ መድሃኒት ምምላእን ካብ ወጻኢ መጺእኒ እናበልካ ብዘይ ምኽሪ ሞያዊ ምውሳድን ከወግዱ ተማሕጺኑ። ናይ ተጠቃምነት ዕለቶም ዝሓለፈ መድሃኒታት ኣብ ጥዕና ሰብን ኣከባብን ዘውርዶ ሃስያ ቀሊል ስለ ዘይኮነ፣ ምስ ዘቤታዊ ጓሓፍ ካብ ምሕዋስ ኣብ ከባቢኻ ናብ ዝርከብ ፋርማሲ ወይ ትካል ጥዕና ወሲድካ ክውገን ከም ዝግባእ ድማ ተሓሳሲቡ። መድሃኒት ከም መመላኽዒ ምጥቃም ኣብዚ እዋን እዚ ብደቂ ኣንስትዮ ገኒኑ ይረአ ከም ዘሎ ዝሓበረ ፋርማሲስት ተስፎም፣ ነፍሲ ወከፍ መድሃኒት ናይ ገዛእ ርእሱ መዓላ ከም ዘለዎ ብምርዳእ፣ ደቂ ኣንስትዮ ካብ ከምዚ ዓይነት ሓደጋ ዘስዕብ ተግባራት ክቑጠባ ተላብዩ። ይቕሬታ። ሚኒስትሪ ጥዕና ኣብ ዝተፈላለየ ኣጋጣሚታት ንቕሓት ሕብረተሰብ ኣብ ኣጠቓቕማ መድሃኒት ዘዕቢ ጎስጓሳት ከም ዘካይድ ዝፍለጥ ኮይኑ፣ ብምኽንያት ቅነ መድሃኒት ነዚ መደብ ዝድርዕ ጎስጓሳት ካብ 27 ጥቅምቲ ክሳብ 2 ሕዳር ከም ዘካየደ ዝፍለጥ እዩ። ኣብ ምምሕዳር ከባቢ ሮብሮብያ ንኡስ ዞባ ፎሮ ኣብ ዓመተ ትምህርቲ 2025/2026 ተሳትፎ ተምሃሮ ኣብ መኣዲ ትምህርቲ ብ22 ሚእታዊት ከም ዝዓበየ ተገሊጹ። ርእሰ መምህር ቤት ትምህርቲ መባእታን ማእከላይን ደረጃ ሮብሮብያ መምህር ዓሊ መሓመድ ዑመር ንኤሪና ኣብ ዝሃቦ ሓበሬታ፣ እቲ ዝተረኣየ ዕብየት ውጽኢት በብእዋኑ ዝካየድ ጎስጓሳት ከም ዝኾነ ብምጥቃስ፣ ብቕዓት ተምሃሮ እውን ምምሕያሽ የርኢ ከም ዘሎ ኣብሪሁ። ቤት ትምህርቲ መባእታን ማእከላይን ደረጃ ሮብሮብያ ሎሚ ዓመት 260 ደቂ ኣንስትዮ ንዝርከቦም 970 ተምሃሮ ኣገልግሎት ትህብ ኣላ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። እስራኤልን ህንድን ትማሊ 5 ሕዳር ወተሃደራዊ፣ ኢንዱስትሪያውን ቴክኖሎጂካውን ምትሕብባር ንምድንፋዕ ዘኽእለን ስምምዕ ከቲመን። እዚ ስምምዕ እዚ ኣብ ከተማ ቴል ኣቪቭ ኣብ ዝተኻየደ መበል 17 ኣኼባ ሓበራዊ ጉጅለ ምትሕብባር ህንድን እስራኤልን እዩ ተኸቲሙ። ሚኒስትሪ ምክልኻል ህንዲ ኣብ ዘውፅኦ መግለጺ፣ እቲ ስምምዕ ብቐንዱ ኣብ ምክፍፋል ምዕቡል ቴክኖሎጂ ከምኡውን ኣብ ሓበራዊ ምምዕባልን ምፍራይን ኣጽዋር ዘተኮረ ከም ዝኾነ ሓቢሩ። ብዘይካዚ ኣብ ከም ሰብ ሰርሖ ብልሒ፣ ሳይበራዊ ድሕነትን ቴክኖሎጂካዊ ምህዞን ዝኣመሰሉ ወሰንቲ ዓውድታት ምትሕብባር ንምክያድ ዘኽእል እዩ። ኣብቲ ኣጋጣሚ ክልቲአን ሃገራት ኣንጻር ሽበራ ኣብ ዝካየድ ቃልሲ ሓበራዊ ጻዕርታት ንምክያድ ዘለወን ተወፋይነት ደጊመን ኣረጋጊጸን። እዚ ከምዚ ኢሉ እንከሎ ህንዲ ልዕሊ 7፣ ይቕሬታ፣ እዚ ከምዚ ኢሉ እንከሎ ህንዲ ልዕሊ 3 ቢልዮን ዶላር ዝግመት ሚሳይላትን ሮኬታትን ካብ እስራኤል ንምሽማት ንዝኣተወቶ ውዕል ዝመጽእ 23 ሕዳር ከተጽድቖ ትዳሎ ከም ዘላ ተቓሊሑ። ህንዲ ዝዓበየ ሸመታ ኣጽዋር እስራኤል እተካይድ ሃገር ምዃና ጸብጻባት ይሕብሩ። ፕሬዚደንት ቭላዲሚር ፑቲን ሰበ ስልጣን ሃገሩ ፈተነታት ኒውክሌሳዊ ኣጽዋር ዳግማይ ንምጅማር ዝኽእል እማመታት ከቕርቡ ትእዛዝ ሂቡ። ፕሬዚደንት ፑቲን ነዚ ትእዛዝ ዝሃበ መልሰ ግብሪ ናይቲ ፕሬዚደንት ዶናልድ ትራምፕ ድሕሪ 30 ዓመታት ንፈለማ እዋን ፈተነታት ኒውክሌሳዊ ኣጽዋር ዳግማይ ክጅመር ንቤት ጽሕፈት ምክልኻል ኣሜሪካ ፔንታጎን ዝሃቦ መምርሒ እዩ። ፕሬዚደንት ፑቲን ትማሊ 5 ሕዳር ንባይቶ ጸጥታ ሃገሩ ኣብ ዝሃቦ መግለጺ፣ ሩስያ ብመሰረት ውዕል እገዳ ኒውክሌሳዊ ፈተነታት ዘለዋ መብጻዕታትን ግዴታታትን ብጥብቂ ከም ተኽብር፣ እንተኾነ ግን ኣሜሪካ ፈተነ ኒውክሌሳዊ ኣጽዋር ምስ እተካይድ ሃገሩ ተመሳሳሊ ስጉምቲ ከም ትወስድ ኣነጺሩ። ኣሜሪካ፣ ቻይናን ሩስያን ኣብ 1996 ኒውክሌሳዊ ፈተነታት ደው ንምባል ዝዓለመ ስምምዕ ከም ዝኸተማ ዝሕብሩ ጸብጻባት፣ ሩስያ ኣብ 2023 ካብቲ ስምምዕ ከም ዝሰሓበት ይጠቕሱ። ኣሜሪካ ኣብ 1992፣ ቻይናን ፈረንሳን ኣብ 1996፣ ሕብረት ሶቭየት ድማ ኣብ 1990 ንመወዳእታ ግዜ ፈተነ ኒውክሌሳዊ ኣጽዋር ከም ዘካየዳ ጸብጻባት ይሕብሩ። ይኹን እምበር ሩስያ ድሕሪ ምፍራስ ሕብረት ሶቭየት ኣብ 1991 ፈተነ ኒውክሌሳዊ ኣጽዋር ከም ዘየካየደት እዩ ዝሕበር። ኣስታት 90 ሚእታዊት ካብቲ ኣብ ዓለምና ዝርከብ ኒውክሌሳዊ ኣጽዋር ዋንነት ኣሜሪካን ሩስያን ምዃኑ እዩ ዝግለጽ። ሰሜን ኮርያ ብጉዳይ ሳይበራዊ ገበናት ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ሰሜን ኮርያ ነዚ ኩነኔ ዘስምዐት ቤት ጽሕፈት ግምጃ ኣሜሪካ ብ4 ሕዳር ኣብ ልዕሊ ሸሞንተ ውልቀ ሰባትን ክልተ ትካላትን እገዳ ከም ዘጽደቐ ድሕሪ ምሕባሩ እዩ። ቤት ጽሕፈት ግምጃ ኣሜሪካ እቶም ዝተኣገዱ ውልቀ ሰባትን ትካላትን ኣብ ዝሓለፈ 3 ዓመታት ንመደባት ኒውክሌሳዊ ኣጽዋር ሰሜን ኮርያ ንምምዋል ኣብ ዘይሕጋዊ ምስግጋር ብሳይበራዊ ገበናት ዝተዘምተ ገንዘብ ከም ዝተሳተፉ እዩ ዝኸስስ። ይኹን እምበር ሰሜን ኮርያ እቲ ስጉምቲ መቐጸልታ ናይቲ ኣሜሪካ ኣብ ልዕሊኣ ክትክተሎ ዝጸንሐት ተጻባኢ ፖሊሲ ምዃኑ ብምሕባር ተመጣጣኒ መልሰ ግብሪ ከም ትህበሉ ሓቢራ ኣላ። ብዘይካዚ ሰሜን ኮርያ እቲ ስጉምቲ ኣብ ልዕሊ ኣሜሪካ ንዘለዋ መርገጽን ስትራቴጂን ከም ዘይቅይሮ ገሊጻ። እዚ ምዕባለት እዚ ዝኽሰት ዘሎ ፕሬዚደንት ዶናልድ ትራምፕ ምስ ፕሬዚደንት ሰሜን ኮርያ ኪም ጆን ኡን ዳግማይ ዝርርብ ክጅምር ድሌት ከም ዘለዎ ብተደጋጋሚ ኣብ ዝገልጸሉ ዘሎ እዋን እዩ። ኣብ 2018 ኣብ መንጎ ሰሜንን ኮርያን ኣሜሪካን ብዝተበጽሐ ስምምዕ ምብግጋስ ዲፕሎማስያዊ ጽምዶ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆን ኡንን ሰለስተ ግዜ ከም ተራኸቡ ዝዝከር እዩ። እንተኾነ ግን እቲ ዲፕሎማስያዊ ጽምዶ ካብ ለካቲት 2019 ንድሓር ገስጋስ ኣይረኣየን። ኣሜሪካ ኑክሌስ ዝስከማ ኣህጉር ሰገር ባሊስቲክ ሚሳይል ብዓወት ከም ዝፈተነት ኣፍሊጣ። እቲ ዘመናዊ ኣጽዋር ኣብ ሰዓት ልዕሊ 24,000 ኪሎ ሜትር ከም ዝውንጨፍ ዝሓበሩ ሰብ መዚ ምክልኻል ኣሜሪካ ኣብ ምውሓስ ሉዓላውነት ሃገሮም ኣገዳስነቱ ልዑል ምዃኑ ኣረዲኦም። ኣሜሪካ ኣህጉር ሰገር ባሊስቲክ ሚሳይል ትፍትን ዘላ ሒደት መዓልታት ድሕሪ እቲ ሩስያ ዘካየደቶ ተመሳሳሊ ፈተነ እዩ። ፕሬዚደንት ዶናልድ ትራምፕ ሃገሩ ኒውክሌሳዊ ፈተነ ከተካይድ ዘኽእል ትእዛዝ ኣብ ዝሓለፈ ቀረባ መዓልታት ከም ዘመሓላለፈ ኣይርሳዕን። ሩስያ እውን ኣሜሪካ ፈተነ ኒውክሌሳዊ ኣጽዋር እተካይዳ ተመሳሳሊ ስጉምቲ ከም ትወስድ ኣጠንቂቓ ኣላ። በዚ ድማ ኣብ መንጎአን ዝጸንሐ ውድድር ምምዕባል ኣጽዋር ክዓቢ ከም ዝኽእል ወተሃደራውያን ክኢላታት ይእምቱ። እናዓበየ ዝመጽእ ዘሎ ምምዕባልን ሸመተን ኣጽዋር ካብ ጠንቂ ጸጥታዊ ጸገማት ዓለምና ይኸውን ከም ዘሎ ይፍለጥ። ህዝባዊት ሪፓብሊክ ቻይናን ሩስያን ኣብ ምውሓስ ምዕሩይ ዓለማዊ ቁጠባዊ ስርዓት ዘካይድኦ ምትሕግጋዝ ከም ዘዕብይኦ ሓቢረን። እዚ ዝተገልጸ ክልቲአን ሃገራት ትማሊ 5 ሕዳር ኣብ ከተማ ቤጂን ኣብ ዘካየድኦ ስሩዕ ቁጠባዊ ናይ ምምኽኻር ርክብ እዩ። ንግዳዊ ዝምድነን ንምስፋሕ ከም ዝሰርሓ ዝገለጻ ቻይናን ሩስያን ብሰንኪ በይናዊ እገዳታትን ልዑል መጠን ቀረጽን ዝኽሰት ዘሎ ንግዳዊ ዘይምቅዳው ንምግታእ ሓበራዊ ጻዕረን ከም ዘሐይላ ኣረዲአን። መጠን ንግዳዊ ምልውዋጥ ቻይናን ሩስያን ኣብ ዝሓለፈ 10 ኣዋርሕ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 3 ሚእታዊት ከም ዝዓበየ ጸብጻባት የረድኡ። ባህርያዊ ጋዝ፣ ነዳድን ማዕድናትን ካብቶም ቀንዲ ምልውዋጥ ዝተኻየደሎም ፍርያት ምንባሮም ዝጠቐሱ ጸብጻባት ልዕሊ 99 ሚእታዊት ካብቲ ንግዳዊ ንጥፈታት ብናይ ገዛእ ርእሰን ባጤራ ከም ተሳለጠ ሓቢሮም። ቁጽሪ ግዳያት ናይቲ ኣብ ማእከላይ ሸነኽ ፊሊፒንስ ዝተኸስተ ሓደጋ ህቦብላዊ ማዕበል ልዕሊ 130 ከም ዝበጽሐ ተገሊጹ። ልዕሊ 100 ካልኦት ደሃዮም ጠፊኡ ብምህላው እቲ ኣሃዝ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም። ብዘይካዚ በቲ ተፈጥራዊ ሓደጋ ኣሽሓት ኣባይቲ ከም ዝዓነወ ዝሓበሩ ሰብ መዚ ፊሊፒንስ ልዕሊ ርብዒ ሚልዮን ከም ተመዛበሉ ኣረዲኦም። እቲ ማዕበል ኣብ ዝሓለፈ ቀረባ ዓመታት ኣብ ፊሊፒንስ ካብ ዘጋጠሙ ተመሳሰልቲ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ እቲ ሓደጋ ናብ ቪየትናም ይልሕም ስለ ዘሎ ተወሳኺ ክሳራ ከውርድ ከም ዝኽእል ይቃላሕ ኣሎ። ፊሊፒንስን ቪየትናምን ብሓደጋታት ህቦብላዊ ማዕበልን ዕለቕለቕን ብተደጋጋሚ ከም ዝጥቃዓ እዩ ዝግለጽ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ስነ ስርዓት ቀብሪ ኣመሓዳሪ ዞባ ማእከል ገዲም ተጋዳላይ ፍስሃየ ሃይለ ኣፍሮ ብልዑል ማዕርግ ተፈጺሙ። ኣብ ንኡስ ዞባ ሻምብቆ ዘራእቲ ኣብ ዘተኣማምን ደረጃ ከም ዝርከብ ተገሊጹ። ቤት ጽሕፈት ውሸባ ቦቕልን እንስሳን ኣብ ንኡስ ዞባ ተሰነይ ውጽኢታዊ ስራሕ ይዓምም ከም ዘሎ ሓቢሩ። እስራኤልን ህንድን ወተሃደራዊ፣ ኢንዱስትሪያውን ቴክኖሎጂካውን ምትሕብባርን ንምድንፋዕ ስምምዕ ከቲመን። ፕሬዚደንት ፑቲን ሰበ ስልጣን ሃገሩ ፈተነታት ኒውክሌሳዊ ኣጽዋር ንምጅማር ዝኽእል እማመታት ከቕርቡ ትእዛዝ ሂቡ። ሰሜን ኮርያ ብጉዳይ ሳይበራዊ ገበናት ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።